إذا فيلم كتجمر نكلا أو حدا سمينا وجزات أمريكا تركب عادي حدا تلاوع نجر نداس فحفح كله يرينا حدا ناي زينة تكالات بزحات سوات بتي تلاوع تدقيعم كريو نعزب لنا أبكال فيديو دما حنت قلسب بفرح مصدق أيرين ولا دما ببلاستر أفات الشفينا نبرت اتا قلسب بتصحف دمص خي تسمعوا زبل حيزا نبرت انبار منقسغا نفس وكفسب أو جوز وقف كبلن تليفونهم كعاصون هصوص أواج دحر غرب معالدات تتلاوع نجر نتا ختما دمسي سوا نعزب لنا وحدات سوا دما كاب تتلاوع نخحبو أب تحت مريت اتقعز باور تحابيهم نعزب لنا عندبت كن حدا هصان كبك جمر اديو خطابابلو كون تفتنت ات هصان كن سوم مبال ابيا اتوم اب تبابور زنبرو سبات دما كيلكمنا بمبال نت هصان كاب تبابور كوصو وسن اديو كن نجر ولاديت كوينوا بعلا حيزاتو كتوصو وسن بزحزنا قطام دما ابز مسل كم نريو ات تلاوعين عن ودان زيكونه نتوم بابور زنبرو حزبي اتقعو وساني ادما تخكل نبره دحرزي تافيل ندحريت نابتي اجاومرات تلاوعت ملس اكوبات تمرامرتين ا بنسلفانيا بزركب حدا غورغوان اشحات عمتات تدفينو زنبره كخعتو جمرو بزح شاጫም زعمقتو غورغوان مسقعتو كابت ጸልማት ريامو زي فلطو عبي زفرح ነገር تعذب نعون ممرمار دما تسمامه عندبت ግን ጋሻ ዝኾነ ድምጽ ክሰምዑ ጀመሩ ኣብ ደቃይቅ ዘይመልእ ግዜ ድማ መንካዕ ብዝመስሉ በረርቲ ነገር ተጠቅዑ ብዙሕ ከይጸንሑ ቀቲሎሞም ካብቲ ጉድጓድ ወጹ ካብዚ እንዳሓርያ እምባርታ ፊልም ኣብ ኒው ጀርዚ ዝርከብ ናይ ሃይ ስኩል ቤት ትምህርቲ የርእየና አሊ አንድሩስ ትባል ምስማዕ ዝተሳኣና መንእሰይ ነበረት ካብ ትምህርቲ ዝመልሳ መኪና እንዳተጸበየትን ከላ ኣብቲ ከባቢያ ዝነበሩ ተማሃሮ ምስማዕ ኮነ ምዝራብ ብዘይ ምኻላ ከሕጩጭላ ከለው ተዓዘበት ግን ሸለብ ብምባል ቀስ እንዳበለት ንገዛ ክትመለስ ወሰነ አሊ ናይ ምስማዕ ሽግር ዘጋጠማ ቅድሚ 3 ዓመታት ብዘጋጠማ ናይ መኪና ሓደጋ ነበረ ማዓስ ንሱ ጥራሕ በታ ሓደጋ ምኽንያት ኣብ ሓጓን ዓባያን ብህይወት ከሰረቶ አሊ 3 ቋንቋ ትኽእል ናይ ምልክት ቋንቋ ብከንፈር ምልክት ቋንቋ ከምኡውን ነን እሸይ ብምዝራብ ካብኡ ብምቕጻል ሮብ ዝበሃል ወዲ መጸሞ ተታሓይዞም ንገዝኦም ክኸዱሃ ተሰማምዑ ክልቲኦም ብጣዕሚ ፈተው ነበሩ ተኾነ ግን ነንዕዶም ፍቕሮም ንኸይቀባበሉ ንድሕሪት የንሳሓቡ ነበሩ ኣብ ስራሕ ከሎ ኣቦኣ ንአሊ ሂዩ ካብ ሰበይቱ ተደወሎ በዓልቲ ቤቱ ንአሊ ኣብ ትምህርቲ ብዙሕ ተጽዕኖታት ይወርዳ ከም ዘሎ ነገረት እዚ ነገር ብጣዕሚ ኣሕረቆ ነቲ ኩነታት ብምስትኽኻል ድማ ዘይገበሮ ነገር ኣይነበረ ስድራቤት አሊ ድሕሪ ሓደጋ ናይ ምስማዕ ሽግር ካብ ዘጋጥማ ኣትሒዞም በኣ ኩሉ ግዜ ይጨቃጨቁ ነበሩ አሊ ኣብ ገዛ ምስ ሓዋ ጁድ ከምኡ ናይ ጥዕና ጸገም ዝነበረ ዓባያ ሊን ትነብር ነበር ከምኡ ናይ አሊ ቤተሰብ ኦቲስ ዝበሃል ከልብውን ነበሩ ኣጋ ምሸት ሮብ ንአሊ ኣብ ሓደ ቦታ ብብዝሒ ኮይኖም ዝበሩ ፍጡራት ዘርኢ ቪድዮ ላኣኸላ ንጎ ኮይኑ ኣዲኣ ኬሊ ንአሊ ኣትሳት ታሕቲ ምስ ወረደት ካን ቤተሰብ ኩሎም ኣብ ሳሎን ተኣኪቦም ነበሩ ኣብ ቴሌቪዥን ዜና እንዳረኣዩ ተጨኒቆም እንታይ ክገብሩ ከም ዘለዎም ይሓስቡ ነበሩ ኣብቲ ገዛ ኣሎ ዝበሃል ፍኒስትራታት ኩሉ ዓጸቡ ኣብቲ ቴሌቪዥን ይርእይዎ ከም ዘለዉ ኣብ ኣሜሪካ ዘለዋ ብዙሓት ከተማታት ብዘይ ተፈለጡ ፍጡራት ከም ዝተኸበበት የርኢ ነቶም ዘፍርሑ ፍጥረታት ቨስፕስ ብዝብል ሽም ጸውዑ ሓደ ተመራመርቲ ብሚልዮናት ዓመታት ዝቁጸር ግዜ ዝተዓጸወ ጉድጓድ ፍሒሮም ከም ዘውጽዎም እቶም ፍጥረታት ንሓደ ሰብ ብሰከንድታት ቀቲሎም ኣዕጽምቲ ጥራሕ ከትርፎ ከም ዝኽእሉ ንሰባት ክረኽቦም ካኒ ብዓይኖም ሪኦም ደይኮኑ ብእዝኖም ብምስማዕ በዚ ምኽንያት መንግስቲ ኣሜሪካ ኩሉ ሰብ ኣብ ገዝኡ ክጸንሕን ቴሌፎን ከዓጽውን ድምጽ ዝበሃል ንኸይገብሩውን ኣዋጅ ኩሎም ነቲ ዜና ብፍርሕ እንዳተዓዘቡ ከለዉ አሊ ዝያዳ ጸጥ ዝበለ ድሕንነቶም ከውሕስሉ ዝኽእሉ ቦታ ናብ ገጠር ክኸዱ ሓሳብ ኣምጽእ በዚ ሓሳብ ኩሎም ተሰማምዑ ንብረቶም ሒዞም ድማ ተበገሱ ምስኦም ድማ ዓርኪ ሂዩ ግሊን ምስኦም ተበገሰ መኪኖም ነዳዲ ንምምላእ ድማ ናብ እንዳ ነዳዲ ኣላገሱ አሊ ድማ ነቲ ዕድል ንምጥቃም ኦቲስ ሽንቱ ከተሽኖ ሒዛቶ ወረደት ኣቦኦም ድማ ንንእሽተይ ትገዛ ጁድ የዘናግዑ ነበር አንደበት ግን አሊ ክትውጭት ሰምዐ ብፍጥነት ድማ ናብ ኣገጹ ኸደ ኣብ ጥቓ ምስ በጻሐ ድማ ሓደ ሰራቂ ሽጉጥ ናቦም ብምዕማር ናይ መኪና መፍትሕ ክህቦ እንዳፈራርሖም ንዕዘብ ኣለና ሂዩ ሓሳቡ ተቐቢልዎ ነበረ ተኾነ ግን ዓርኩ ግሊን ሽጉጥ ሒዙ ስለ ዝነበረ ነቲ ሰራቂ ኣብ እግሩ ተኪሱ ሃሮም ካብኡ ብምቕጻል ናይ አሊ ቤተሰብ ናይቲ ሰራቂ ሽጉጥ መንጢሎም ንዕኡ ከኣቡ ገዲፎሞ ኸዱ ብዙሕ ከይርሓቑ ግን ብጣዕሚ ዝተጨናነቐ መገዲ በጽሑ መብዛሕትኡ ናይቲ ሃገር ከተማ መንገድታት ተጨናኒቑ ነበር ግሊን ግን ኣቋራጭ መገዲ ረኸበሞ ብኡ ክኸዱ ወሰኑ በቲ ንገጠር ዝወስድ መገዲ እንዳኸዱ ከለዉ አንደበት ኣጋ ዜናት ካብቲ ጫካ ብምውጻእ ንግሊን የሰንብድኦሞ ንሱ ድማ ንዐ ንኸይሃርም መሪሕ መኪንኡ ኣዞረ ከም ውጽኢቱ ድማ ናብ ጸድፈ እተወ ናይ ሂዩ ቤተሰብ ንዕኡ ክርእዩ ናብኡ ገጾም ወረዱ ብዘሕዝን ኣጋጣሚ ግን ኣብ ውሽጢ እታ መኪና ተጣቢቑ ተረፈ እቶም ስድራ አሊ ንምድሓን ብዙሕ ፈተኑ 911 ከይተረፈ ደወሉ እንተኾነ ግን ኔትወርክ ምስራሕ ኣበዩ ናይ ግሊን ቁስሊ ብዙሕ ደም ዝፈስስ ስለነበረ ግሊን ክድሕን ከምዘይክእል ተዓዘበሞ ንሂዩ ሽጉጥ ሂቡ ስድራ ቤቱ ካብዚ ሓደጋ ከድሕኖም ነገሩ ሂዩ በቲ ዘጋጠመ ነገር ብጣዕሚ ሓዘነ ግን ንቤተሰቡ ክብል ተሰማምዐ ዕድል ኣይገበሩን እቶም ስድራ ናብታ መኪና እንዳኣተዉ ከለዉ ኦቲስ ዝኾነ ነገር ሸተቶሞ ብተደጋጋሚ ክነብሕ ጀመረ እቲ ድምፂ ነቶም ቨስፕስ ሰሓቦም እሞ ናብታ መኪና ገጾም መጹ ኩሎም ተስፋ ኣብ ዝቆረጹሉ ግዜ እንከሎ ግሊን ናብታ መኪና ውሽጢ ኮይኑ ነቶም ፍጥረታት ናብኡ ገጹ ንምስሓብ በታ ካልአይቲ ሽጉጡ ክትኩስ ጀመረ ነቲ ድምፂ ተኸቲሎም ናብ ግሊን ገጾም ከዱ ከጥቅዕዎም ጀመሩ ንበዓል ሂዩ እውን ካብታ መኪና ክርሕቆሎም ስለ ደይከኣሉ ሂዩ ከቢድ ውሳኔ ክፍጽም ወሰነ ንኦቲስ ከልቦም ካብታ መኪና ከውርዶ ወሰነ ሂዩ ናይቶም ፍጥረታት ኣድህቦ ከይሰሓበ ክብገስ ከምዘይክእል ስለ ዝተዓዘበ ንግዚኡ ኣብ ዘለዎ ወጥጦ በሉ ኣብ
መጨረሻ ህዩ ነታ ናይ ግሊን መኪና ብምቅጻል ኣድህቦም ክስሕብ ካለ ምስ ቤተሰቡ ድማ ብእግሮም ክጓዓዙ ተበገሱ ድሕሪ ቁሩብ ሰዓታት መሲዩ ኣብ ሓደ ብዓቢ ሓጹራት ዝተኸበበ ገዛ በጽሑ ካኣቱ ፈተኑ ተኾነ ግን እቲ ማዕጾ ድምጺ ይገብር ስለ ዝነበረ ነቶም ፍጥረታት ይስሕቦም ነበር ብዙሕ ከይጸንሑ ዋና እቲ ገዛ ዝኾነ ሰበይቲ ሽጉጥ ሒዛ ወፀት ኣብኡ ዝነበሩ በስብስ ንምቕታል ፈተነ ግን ካብ ዓቕማ ንላዕሊ ኾንዋ ክበልዕዋ ድማ ጀመሩ ድሕሪ እዚ ህዩ ካልእ መውፅእ መገዲ ንምድላይ ጀመረ ትቦ ነገር ረኸበ እሞ ብኡ ሸሊኹ ሓለፈ ኣብቲ ገዛ ኣትዩ ረኣዮ ድሕንነቱ ምስ ኣረጋገጸ ድማ ክኽተልዎ ነገሮ ብድሕሪኡ ካይሊ ሰዓበ ሕማቕ ኣጋጣሚ ኮይኑ ግን ኣብቲ ውሽጢ ትቦ ተመን ረኸባ ካይሊ ብስምባዳ ኣወይት እቶም በስብስ ድማ ናብኣ ገጾም ተሰሓቡ ካብቶም ፍጥረታት ሓንቲ ነቲ ተመን ቀተለቶ ከምኡ እውን ናይ ካይሊ እግሪ ነኺሳ ኣድመየታ ህዩ ግን ኣይሓመቐን ሓንቲ ናይ ዕንጨይቲ መጥሓኒ ማሽን ነበረት እሞ ንዓ ብምትሳእ እቶም ፍጥረታት ናብኡ ገጾም ከም ዝሰሓቡ ብምግባር ኣብኡ ተጣሒኖም ከም ዝሞቱ ገበረ ካብኡ ብምቕጻል እታ ስድራ ኩላ ናብቲ ውሽጢ ገዛ ኣትወት ናይ ካይሊ ቁጽሊ ድማ ፀረጉላ ኣይሊ ቅድሚ ምድቃሳ ምስ ሮብ ከተዕልል ኮላ ንዕዘብ ኣለና ስድራ ቤት ሮብ በቶም ፍጡራት ከም ዝተቐተሉ ፈለጠት ተጨነቐት ካብቲ ከተማ ንክወጽኡ እውን ሓበረቱ ሮብ ቅድሚ መልሲ ምሃቡ ግን እቲ ደወል ተቆረጸ ከምዚ ኢሉ እንዳቐጸለ ኮሎ ኩሎም ኣብ ሓዘንን ጭንቀትን ኣተው ከምኡውን ኣብታ ሃገር ሓድሽ ሃይማኖት ኤቲስ ዝበሃሉ ኣብ ኣምላኽ ደይኣምኑ ሰባት ተስፋሕፍሑ ንጽባሒቱ ንጎሊን ናይ ካይሊ ቁስሊ መርመረቱ ከም ዝተመረዘን ኣረጋገጸት ብቕልጡፍ መድሃኒት እንተዘይተረኺብሉ ድማ ናብ ሙሉእ ነፍሳ እንዳተባዝሐ ከም ዝኸይድ ነገረቱ ህዩን ኣሊን ብምዃን ድማ መድሃኒት ከምጽኡ ተሰማምዑ ንሰዓታት ዝኸውን ቃልከ የውጽኡ ተጓዓዙ ኣብ ሓንቲ ጸጥ ዝበለት ከተማ በጽሑ ፋርማሲ እውን ረኸቡ ተኾነ ግን ጸልማት እዩ ኣብ ርእሲኡ ዝበስበሰ ሬሳ እውን ነበር ህዩ መድሃኒታት እንዳኣከበ ኮሎ ኣይሊ ኣብ ውሽጢ እቲ ሬሳ ናይቶም ፍጥረታት እንቋቑሖ ይዓብዩ ከም ዘለዉ ተዓዘበት ብስምባደ ድማ ኣወየት እቶም ፍጥረታት ድማ ብቕልጡፍ ናብኡ ገጾም መጹ ብዙሓት ቨስትስ ድማ ኣብቲ ውሽጢ እቲ ፋርማሲ ኣትዮም ነበሩ ጽቡቕ ነገሩ ግን ህዩ ሓደ ሓሳብ መጻሉ ኣብቲ መወልወለ ሓዊ ብምቅጻል ናብቲ ናይ ሓዊ ኣላርም ኣጸግዖ እቲ ኣላርም ድምፂ ድሕሪ ምግባር ማይ ከፍስስ ጀመር እቶም ቨስትስ ፋሕ ምስ በሉሎም ድማ ከይተጎድኡ ክወጹ ካሉ ኣብ ደገ ምስ ወጹ ድማ ሓደ ሰብ ይረኽቡ መልሓሱ ተቆሪጹ ነበረ እቲ ሰብ መራሒ ናይ ሓደ እምነት ነበረ ንሱ ዝደለዮ ነገር ግን ጉዳይ ቨስትስ ኣስተሓሳሲቦ ደይኮነ ናብቲ ናቱ ሃይማኖት ከእትዎም እዩ ዝነበረ ህዩ ሓሳቡ ነጺጉ ንኣሊ ሒዝዋ መገዱ ቀጸለ ብሰላም መድሃኒቶም ሒዞም ድማ ናብ ገዝኦም ተመለሱ ካይሊ እውን መድሃኒት ጠቒምዋ ክትሓዊ ጀመረት ንጽባሒቱ ኣሊ ናብ ኣቦኣ ህዩ ቅርብ ኢላ ምሸት ዝረኣየቶ ዜና ነገረቱ እቶም ፍጥረታት ሓያል ዛሕሊ ክጻወሩ ከም ዘይክእሉን ክጎድኦም ከም ዝኽእልን ነገረቱ ስለዚ ኣብ ኣርክቲክ ዘለዉ ሰባት ብህይወት ከም ዘለዉ ከምኡ እውን ናይ ግሪስ ዝበሃል ቦታ እውን ነገረቱ ኣብዞም ቦታታት ኤሌክትሪክ ስለዘየለ ኮምፒተር ይኹን ካልእ ብኤሌክትሪክ ዝሰርሑ ነገራት ከምዘየለን ናይ ጥንቲ ዓይነት ህይወት ከም ዝመርሑን ነገረቱ ካብኡ ብምቕጻል እቲ ናይቲ እምነት መራሒ ምስ ኣባላቱ ናብቲ ህዩ ምስ ስድራ ቤቱ ዝነበረሉ ገዛ መጹ ሕጂ እውን ደጊሙ ናብቲ ሃይማኖት ንኽኣቱ ሓተቶ ህዩ ሕጂ እውን ኣይተቐበሎ ህዩ ንውሽጢ ከኣቱ ምስ ዞረ ጠጠው ኣበሎ ፍርሕ ጽሑፍ ድማ ጸሓፈሉ እቲ ጽሑፍ ድማ ከምዚ ይብል ነበር እታ ጓል ክትወልድ ትኽእል እያ ዝብል ነበር ህዩ ግን ሰሓቆሞ ንውሽጢ ገጹ ድማ ኸደ እቲ ሰብኣይ ምስ ኣባላቱ ከይዱ ንጓሉ ከምጻልና እዩ ኢሎም ይጽበዩ ነበሩ ኣብ ክንዲ ጓሉ ግን ጠበንጅኡ ሒዙ ተመለሱ ንሶም ግን ህዩ ኣይትኩሰልናን እዩ ኢሎም ስለ ዝሓሰቡ ብድፍረት ክስሕቅዎ ጀመሩ ምክንያቱ ከዓ እንድሕር ዳ ተኪሱ ቤተሰቡ ኣብ ሓደጋ እዩ ክእትዎ ኣብ መጨረሻ ግን እቲ መራሒ እምነት ምስ ኣባላቱ ክኸዱ ጀመሩ ምሸት ንኣሊ ካብ ሮብ መልእኽቲ መጻ ንሰሜንታ ዝነብሩላ ከተማ ገጹ ከም ዝሃደመ ድማ ነገራ ብዙሓት ሰባት ናብኡ ከይዶም ካብቶም ፍጥረታት ይሕብኡ ከም ዘለዉ እዩ ዝዛረብ ኣሊ ብዙሕ ከይዕለለቶ እቲ መስመር ተቋረጸ ለይቲ ህዩን ካይልን ካብ ደገ ድምፂ ሰሚዖም ተሱ ህዩ ጠበንጅኡ ሒዙ ናብ ማዕጾ ገጹ ተጸገ ካይሊ ከዓ ንጁድን ለይንን ኣተሳቱ ህዩ ኣብቲ ኣፍ ደገ ወላ ሓንቲ ኣይረኣየ ጁድ ግን ናብቲ ፍኒስትራ ገጹ ክፍትሽ ምስ ከደ ብፍርሒ እንዳንቀጥቀጠት ጠጠው ዝበለት ሓንቲ ቆልዓ ረየ ድሕሪኡ ካይሊ ጎቲታ እተወታ ብስምባደ እቶም ስድራ ቤት ኮቦርታ ኸደኑ ከመይ ኢላ ናብኦም ከም ዝመጸት እውን ሓተቶ ተኾነ ግን እታ ቆልዓ መልሲ ክትቦም ኣይካለት ከምዚ ኢሉ እንከሎ ካይሊ ናይታ ቆልዓ ኣፍ ከፊታ ረአየት መልሓሳ ድማ ተቆሪጻ ነበረት ካብቶም ሰብ እቲ እምነት እያ ነይራ ምናልባት እውን ብኦም ዝተለኣኸት ክትኾን ትኽእል እያ ኢሎም ሓሰቡ ናይ ህዩ ቤተሰብ ኩሉ ነብሳ ፈተሽዋ ብዙሓት ሞባይላት ኣብ ነብሳ ከም ዝተኣሰረላ እውን ተዓዘቡ ኣብዚ ሰዓት እዚ ኣይሊ ካብ ድቃሳ ነቂሓ በቲ ፍኒስትራ ብፕላስተር ዝተለጠፈት ሞባይል ረአየት ናይታ ሞባይል ኣላርም ብድንገት ክሃርም ጀመረ እዚ ከዓ ነቶም ፍጡራት ናብቲ ገዛ ከኣቱ ገበረ ኣይሊ ብስምባደ ካብ ክፍላ ወፀት ከምኡውን ኣብታ ቆልዓ ዝነበራ ሞባይል ኣላርም ክሃርማ ጀመራ ህዩን ካልኦትን ብምዃድ ነቶም ሞባይል ንኸጥፍዎን ኣብ ማይ የእተውን ኣይሊ ወሪዳ ኣብ ሳሎን ምስ መፀት እቶም ፍጥረታት ነቲ ናይ ላዕሊ ፍኒስትራታት ክሰብርዎ ጀመሩ ካብኡ ብምቕጻል ህዩን ጁድን ኣብኡ ክሕብኡ ካይልን ኣይልን ድማ ናብ ኣንደር ናይቲ ገዛ ክኸዱ ተሰማምዑ ብድንገት ግን ናይቲ እምነት ኣባላት ዝኾኑ ገጾም ተሸፊኖም ናብ ውሽጢ ገጾም ኣተው ኣይሊ ንምውሳድ ብኢዳ ሓዝዋ ካይሊ ድማ ከተሃርሞም ፈተነት ተኾነ ግን ሓደ ካብኣቶም ብእግሩ ደፊኡ ምስ መንደቕ ኣጋጭዋ ብድሕሪ እዚ እቶም ኣወዳት ንኣይሊ ሒዞም ንደገ ኣውፅዋ እታ ንእሽተይ ቆልዓ ድማ ስዒባቶም ወፀት ድሕሪ እዚ ሊ
ሊን بحرقان ገዛ ገዲፋ ናይሊ ከተድሕና ስዒባቶም ወፀት ንክልቴማ ወዳት ሒዛ ኣይሊ ከም ተሃድም ገበረት ኣይሊ እውን ሃደመት ብዙሕ ከይረሓቐት ግን ሊን ብሓይሊ ከተእው ጀመረት ኣውያታ ነቶም ፍጥረታት ሰሓቦም እሞ ንኣሊ ገዲፎም ንሊንን ነቶም ክልተ ኣወዳትን ምብላዕ ጀመሩ እቶም ዝተረፉ ስድራ እውን ስዒቦም ወፁ ግን ኣማራፂ ኣይነበሮም ጠጠው ኢሎም እውን ሊን ክትመውት ረኣይዋ ኣብቲ ሰዓት እቲ ድማ መራሕቲ እምነት ዝኾነ ወዲ ኣሊ ሓነቓ ቅድሚ ሒዝዋ መኻዱ ድማ ንህዩ ሶቅ ክብል ነገሮ ህዩ ግን ናይቲ ዝናብ ድምፂ ከም ዕድል ብምጥቃም ምስ ካይልን ጁድን ብምዃን ክከታተልዎ ድሕር ምጽናሕ ሃንደባታዊ መጥቃዕቲ ፈጸሙሉ ህዩ ብሕርቃን ነቲ መራሒ እምነት ብጠመንጃ ሓነቆ ይኹን ዳ እምበር ትወዲ እውን ኣይሓመቐን ብኻራ ገይሩ ሃረሞ ህዩ ድማ ዘለዎ ሓይሊ ብምጥቃም ተሲኡ ነቲ ወዲ ብቴስታ ሃሪሙ ኣውድቆ ካይሊ ኣብ ጎኑ ኣትይወሉ ነበረ ካራ ኣውፀትሉ ሕጂ እውን እቲ ወዲ ተሰ ህዩ ግን በቲ ጠመንጃ ብሓይሊ ብምህራም ቀተሎ ድሕሪ እዚ ኩሉ ናይ ዓይሊ ቤተሰብ ናብቲ ገዛ ተመለሱ እታ መርሓሳ ዝተቆረፀት ቆልዓ እውን መሰዲኣ ተረኸበ እዚ ኩሉ ምስ ሓለፈ እምበር ታፊን ሰለስተ ሰሙናት ንቅድሚት ተሰሓብ እሞ እቶም ቤተሰብ እንዳተጓዓዙ ከለዉ የርእየና ጸኒሖም ድማ ኣብ ሴፍ ሄቨን ዝበሃል ቦታ በጽሑ ኣብ መጨረሻ ዘርእየና እምበር ኣሊን ሮብን ቨስፕስ ሃድን ወፂኦም ንርኢ እታ ፊልም ኣወዳድኣ ኣሊ ብውሽጣ እቶም ቨስፕስ እቲ ዝሑል ቦታ ይለምድዎ ይኾኑ ወይስ ሰብ እቲ ናይ ፀጥታ ዓለም ለሚድዎ ይነብር ይኸውን እንዳበለት ተሓስብ ነበረት ብኻልእ ኣዘራርባ እታ ፊልም ክትጅምር እንከላ ካብ ዝነበረዎ ኩነታት ቁርብ ኣብ ዝተባሓየሸ ኩነታት ነበሩ እምበር እታ ፊልም ኣብዚ ትውዳእ ተዘናጊዕኩም ክትኾኑ ተስፋ እንዳገበርና ብተመሳሳሊ መደብ መጠን ክትከታተሉና ሰብስክራይብ ላይክ ኣይትረስዑ ኣብ ዝቕፅል መደብ ብኻልእ ክሳብ ንራኸብ ሰሰናዩ